በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ መያዝያ ዕለት 26 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ እመብርሃን አደይ ልሳን አንደበት ኩንኒ አሜን። ቅዱስ ሱስንዮስ ሰማዕት 26 ሚያዝያ በዛ መዓልቲ እዚኣ ቅዱስ ሱስንዮስ ሰማዕት ወልደ ሱሲ ዕረፍቱ እዩ። ኣቐዲሙ እዚ ቅዱስ ኣቦ ዓርኪ ከሓዲ ንጉስ ዲዮቅልጥያኖስ ነበረ። መልአኽ እግዚአብሔር ድማ ተገሊጹ ሰማዕት ከም ዝኸውን ነገሮ። እዚ ነገር እውን ኣብ ልቡ ሓደረ እሞ ብድሕሪ እዚ ድማ እቲ ንጉስ ኣምልኮ ጣዖት ንኸስፋሕፍሕን ንኸሐድሱን ምስ ዝገልጽ ናይ ሹመት ደብዳቤ ናብ ሃገረ ኒቆምድያ ለኣኾ። ቅዱስ ኣቦና ድማ ነዚ ርእዩ ኣዝዩ ሓዘነ እሞ ናብኡ ሓደ ቀሺ ኣምፂኡ ድማ ትምህርተ ቤተ ክርስቲያን ንከምህሮ ገበረ። ጥምቀተ ክርስትና እውን ተጠመቐ። ብድሕሪ እዚ ናብ አንጾኪያ ምስ ተመልሰ ድማ ሓፍቱ ፍጥረቱ ዝተፈለየ ቆልዓ ወሊዳ ረኸባ እሞ ሰይጣን ኣብ ውሽጣ ስለ ዝሓደረ ድማ ቅድሚ እዚ እውን ጓል ወሊዳ ቀቲላ ደማ ሰትያታ እያ። እቲ ሰይጣን ብኣምሳል ዒፍን ተመንን ይግለጽ ነበረ እሞ ኣብታ ዓዲ ቆልዓ እንትትውለድ ከላ ብስራይ ናብኡ ወሪዳ ትቐትሎ ነበረት እሞ ደሙ ትሰትዮ ነበረት። ካብዚ መሓረን ቅዱስ ሱስንዮስ ነዚ ምስ ረኣየ ድማ ኩናቱ ኣልዒሉ ነታ ሰራየኛ ሓፍቱ ከምኡ እውን ውሉድ ሰይጣን ብምዃኑ ነቲ ውሉዳን ንኽልቲኦም ቀተሎም እሞ ካብኡ እውን ብስራዮም ንሰብ ይሕሙምን ይቐትሉን ስለ ዝነበሩ ንሰብኣያን ንኣቦኡን ንሓሙኣን ቀተሎም። ናብ ኒቆምድያ ሃገር ተመሊሱ ድማ ነቲ ዘጥመቆ ቀሺ ዝገበሮ ኩሉ ብዝርዝር ነገሮ ተነስሐ ማለት እዩ። ናብ እስክንድርያ ምስ ተመልሰ ድማ ኣቦኡ ንሱ ዝገበሮ ምስ ፈለጠ ክመውት ስለ ዝደለዮ ናብ ንጉስ ከይዱ ነገር ሰርሓሉ እሞ ሽዑ ቅዱስ ሱስንዮስ ድማ ናብ ቤተ ጣዖታት ከደ። ነቶም ጣዖታት ድማ ናብ ሲኦል ንኽወርዱ ብስም ጎይታይን ኣምላኽናን ኢየሱስ ክርስቶስ ኣዘዞም እሞ እቶም ጣዖታት ድማ ምድሪ ተኸፊታ ወሓጠቶም። እቲ ንጉስ ከዓ ብዝተፈላለዩ መከራታት ኣሳቀዮ። ብኣብዝሕቲ ሓፂን ተቐጥቀጠ። ብመንኮራኹር እውን ኣካየድዎ። መልአኽ እግዚአብሔር ግን ካብ ቁስሉ ይፍውሶ ነበረ። ነዚ ዝረአዩ 1,109 ሰባት ድማ ኣሚኖም ሰማዕትነት ተቐበሉ። ብምስቃዩ ምስ ደኸሙድ ግን እቲ ንጉስ ክሳዱ ንኽስየፍ ኣዘዘ እሞ ክሳዱ ተሰይፉ ድማ በዛ መዓልቲ እዚያ ሰማዕትነት ተቐበለ። በረከቱ ምስ ኩልና ትኹን ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለሱስንዮስ ወልደ ጴጥሮስ ሱሲ ህማማተ ስምዕ ተኣጋሲ ለቀቲለ እህቱ ኣጥበኣ እንበለ ያናህሲ ባይለ ስራይ እንተ ፍጥረታት ትኩሲ በኣምሳለ ኦፍ ወህብሩ ለከይሲ ሰላም እብል ኣማኣተ ኣሰረ ኣሃደ ምእተ ወተስዓተ ዘሱስንዮስ ማህበረ ይሰጠውኒ እሙንቱ ሶበ እፀውዖሙ ወትረ እይመንኑኒ በኣንቀጽ ከመቃለ መጽሓፍ መሃረ ሶበ የሃይው ብእስየ ጉኑዩረ ይብል። በረከት ናይ ቅዱስ ሱስንዮስ ኣቦና ምስ ኩላትና ይኹን ኣሜን። ከምኡውን ቅዱስ ዮሃንስ ሰማዕት ከምኡውን በዛ መዓልቲ እዚኣ ወዲ ፀራቢ ጣዖት ዝኾነ ቅዱስ ዮሃንስ ሰማዕት ዕረፍቱ እዩ። እዚ ቅዱስ ኣቦ ድማ ካብ ሃገረ ነነዌ እንትኸውን ኣቦኡ ድማ ጣዖት ዝፀርብን ንጣዖት ዘምልኽን ነበረ። ኣዲኡ ግን
ክርስቲያናዊት ነበረት ውላድ ስለዝሰኣነ ድማ ናብ እግዚኣብሔር ለሚና ነዚ ብሩኽ ወዲ ሃባ ስሙ ድማ ብሕቡእ ዮሃንስ ኢላ ሰመየቶ 8 ዓመት ምስ ኮኖ ከዓ ኣቦኡ ዝፀረቦ ጣዖት እናሸጠ ይለኣኾ ነበረ። ሓንቲ መዓልቲ ጣዖት ክሸይጥ እናኸደ ድማ መልአኽ እግዚአብሔር ተራኸቦ እሞ ጣዖት መሕደሪ ሰይጣን ከም ዝኾነ ነገሮ። ነቲ ጣዖት ድማ ካብ ኢዱ ንኽድርብዮ እውን ኣዘዞ እሞ ክብርን ምስጋናን ንዕኡ ይኹን እሞ ናይ ክርስቶስ ሃይማኖት እውን መሃሮ። ናብ ኣቦኡ ምስ ተመልሰ ክብርን ምስጋናን ንዕኡ ይኹን እሞ ብዘይካ እቲ ሰማይን ምድርን ኣብ ውሽጦም ዘሎ ኩሉ ዝፈጠረን ጎይታን ኣምላኽን መድሓኒናን ኢየሱስ ክርስቶስ ካልእ ኣምላኽ የለን፣ ኣነ ብኢድ ሰብ ንዝተሰርሐ ጣዖት ኣይሰግድን እየ በሎ። ኣቦኡ ድማ ነዚ ሰሚዑ ኣብ ቤት ማእሰርቲ ኣሰሮ። ኣዲኡ መፂኣ ደሙ ምእንቲ ክርስቶስ ደሙ ንኽኹዑ ንኸፍስስ ኣትብዐቶ። ደቂ ዓዲ ዝኾኑ ኩሎም ድማ ክሽንግልዎ ከተዓሻሽውዎ መፁሞ። ንምንታይ ኣማልኽቲ ኣቦኻ ተሓድግ ድማ በልዎ። ጣዖታት መሕደሪ ኣጋነንቲ ስለ ዝኾኑ ኣነ ኢድ ሰብ ፀሪቡ ንዝሰርሖም ጣዖታት ኣይሰግድን እየ በሎም። ኣቦኡ ነዚ ምስ ሰምዐ ምሳር ኣልዒሉ ክሳዱ መተሮ። በድኑ ድማ ሰውነቱ ሙሉእ ብደሙ ክሳዕ ዝጥመቕ ደኣ ቆመ እምበር ኣይወደቐን። ኣዲኡ እውን ወፀት እሞ ብደሙ ተጠመቐት። ኦ ክብርን ምስጋናን ዝግበአካ ጎይታይን ኣምላኸይን መድሓኒተይን ኢየሱስ ክርስቶስ ናይ ኣቤል ቁርባን ኣብ ምድረ በዳ ከም ዝተወከፍካ ነዚ ናተይ መስዋእቲ እውን ተቐበል በለት። ሽዑ ግዜ ኣብ ልቢ ኣቦኡ ሰይጣን ኣተው እሞ ኣቦኡ ዓበደ። ሰበይቱ ኣልዒላ ናብ መቃብር ወዳ ወሲዳ ምእንታኡ ጸለየት። ብለይቲ ድማ ቅዱስ ዮሃንስ መፀ እሞ ብኹናት ወቅኦ። ካብኡ ድማ እቲ ሒዝዎ ዝነበረ ሰይጣን ካብኡ ወፀ። ብድሕሪዚ ድማ ክብርን ምስጋናን ንዕኡ ይኹን እሞ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣሚኑ ተጠመቐ። በረከቱ ንዘለዓለም ምስ ኩላትና ይኹን ኣሜን። ኣርኬ ድማ ከምዚ ይብል ሰላም ለዮሃንስ በብሔረ ነነዌ ዘሰረቀ ከመማቶ ዘይሰድድ ጽልመተ ሃጣት ጽፉቀ ይቕሬታ ሰላም ለዮሃንስ በብሔረ ነነዌ ዘሰረቀ ከመማቶ ዘይሰድድ ጽልመተ ሃጢአት ጽፉቀ በምሳር ኣቡሁ ኣብ መክሳዶ ነፈቀ ከዊኖ ተርእየ በእገሪሁ እስከ በደሙ ተጠምቀ ወበድነ ስጋሁ ውስተ ምድር ይወድቀ ይብል። በረከቱ ይሕደረና። ከምኡውን በዛ መዓልቲ እዚኣ ናይ ቅዱሳን ስብራጥስ ኣባ ስርጋን ድራይስን ናይ ሰማዕትነቶም መዘክርታ እዩ። በረከቶም ይሕደረና። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ቅዱሳን ምስ ኩላትና በረከቶም ይኹን ኣሜን ለይኩን። ናይ 26 ስንክሳር እዚ መስል ናይ 27 ስንክሳር ድማ ናይ መድሃኒ ዓለም ክንጅምር ማለት እዩ። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ስንክሳር ዘወርሃ መያዝያ ዕለት 27 መድሃኒ ዓለም ኣቦይ ቸርነት ምሕረት ኣምላኽነት ለውሃት ናይ መድሃኒ ዓለም ኣምላኽና ምስ ኩላትና ይኹን ኣሜን። ከምኡ ድማ ናብ ቅዱሳን እንቋዕ ድማ ናብ ዓብይ ሰማዕት ቅዱስ ቪክቶር ዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣብፅሐኩም ኣሜን። ማር ቅዱስ ቪክቶር ንቅድስቲ ቤተ ክርስቲያንና ብደሞምን ብገድሎምን ዘማዕረግዋ ብዙሓት ሰማዕታት ኣለዉ። ነገር ግን ካብ ኮከብ ስለ ዝበልጽ መን ከም ጊዮርጊስን ከም ቅዱስ እስጢፋኖስን ካብኦም ቀፂሎም ካብ ዝጽውዑ ሰማዕታት ከዓ ሓደን ቀንድን ዝኾነ ቤተ ክርስቲያን ማር ወይ ከዓ መዓር ኢላ ካብ ትጽውዖም ቅዱስ ቪክቶር እዩ። እስኪ ካብ ብዙሕ መዓዛ ገድሉ ቁሩብ ንካፈል። ቅዱስ ቪክቶር ኣቦኡ ህርማኖስ ይበሃል። ኣረማውን ጨካንን እዩ። ኣዲኡ ግን ዝተመስገነት ቅድስቲ ማርታ ትበሃል። ንወዳ ከም ዝግባእ ኣዕብያ 20 ዓመት ምስ መልአ ናይ አንጾኪያ ንጉስ ናይ ሰራዊት ሓለቃን ኣብ መንግስቱ ሳልሳይን ገይሩ ሸሞ።
ናይ ቀደም አንጾኪያ ወይ ከዓ ሮማ ከምዚ ሕጂ አሜሪካ ዓለም ዝተቆጻጸረት ሃገር ዝነበረት እሞ ቅዱስ ቪክቶር መልክዑ ጽቡቕ ኣብ ውግእ ድማ ሓያል ስለ ዝነበረ ኩሎም የኽብርዎን ይፈትውዎን ነበሩ። ንሱ ግን መዓልቲ መዓልቲ ክጸውምን ድኻታት ከብልዕን ይውዕል ነበረ። ለይቲ ከዓ ፍርቁ ክጽልን ክሰግድን ፍርቁ ከዓ ናይ እሱራት እግሪ ክሓጽብን ይሓድር ነበረ። እዚ ኩሉ ክገብር ከሎ እኳ ናይ ንጉሱ ሳልሳይ ናይ ሰራዊት ከዓ ሓለቃ እዩ ነይሩ። ብዘመኑ የሚያገድፍ ምግብን ዝገድፍ ምግብን ናይ ወይኒ ጠጅ ወይ ከዓ በአምሓርኛ ስለዝኾነ እዩ። ድሕሪ እዚ ድማ ኩሉ ነገር ንጉስ ዲዮቅልጥያኖስ ከሓደ። ዘመነ ሰማዕታት ከዓ ተጀመረ። ኣብያተ ክርስቲያናት ተቃጸሉ። ካብ 47 ሚልዮን ንላዕሊ ክርስቲያናት ብመንኮራኹርን ብምንጭፍጫፍን ተፈጨዩ፣ ተቐተሉ፣ ብመጋዝ ተተርተሩ፣ ንኣራዊት ተውሃቡ፣ ብግፍዒ እውን ተጨፍጨፉ፣ ቀባሪ ስኢኖም እውን ወደቑ። በዚ ጊዜ ማር ቅዱስ ቪክቶር ነዲኡ ቅድስቲ ማርታ ብንውዓት ተፋኒዩ ናብ ንጉስ ቀሪቡ ብክርስቶስ ስም ተኣመነ። ክፉ ኣቦ እውን ኣብ ልዕሊ ወዱ ሞት መኸረ። ድሕሪዚ ከዓ ንቅዱስ ቪክቶር አፉ ብሰንሰለት ሎጊሞም ናብ ምድሪ ግብፂ ኣውረድዎ። መራሒኦም ከም ዝነበረ ወታደራቱ መኳንንቱ ኩሎም ተላገጽሉ። ንሱ ግን ካብ ምድራዊ ንግስና ሰማያዊ መንግስቲ ካብ ኣብ ቅድሚ ሰባት ምኽባር ስለ ክርስቶስ ክነዓቕ መረጸ። ንመዓልትታትን ንኣዋርሓትን ንዓመታትን ዝኸውን እዞም መኳንንቲ እንዳፈራረቑ ኣሳቂይዎ። ኣብ ልዕሊኡ ድማ ዘይፈተንዎ ናይ ስቃይ ዓይነታትን ኣይነበረን። ኣካሉ ቆራሪጾም ኣዒንቱ ኣውፂኦም መልሓሱ ቆረጽዎ። በዚ ዕለት ግን ብሰይፉ ክሳዱ ቆረጽዎ እሞ ስለዚ ከዓ እምነ ቅድስቲ ቤተ ክርስቲያን ብዓብይ ምኽባር ተኽብሮ እያ። እግዚአብሔር ከዓ ንቅዱስ ቪክቶር ከምዚ ይበሎ፣ ከም ዓቕሙ ስምካ ዝጸውዐ ዝኽርኻ ዝገበረ ስምካ ዘኽበረ ናይ ብርሃን ልብሲ ኣጓናጺፈ ናብ መንግስተ ሰማይ ከእትዎ እየ ይብሎ። ስሙ ጸዊዕና ኢና እሞ ከምቲ እግዚአብሔር ኣምላኽ ቃል ኪዳኑ ዝሃቦ ይግበረልና። አሜን። ኣምላኽና ኣምላኽ ናይ ቪክቶር ንኩላትና ይመሓረና፣ ካብ ቃል ኪዳኑ ድማ ኣሳቲፉ ንርስቱ የብቅዐና። አሜን ለይኩን። ሚያዝያ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ጽኑዑን ሓያልን ማር ቅዱስ ቪክቶር ሰማዕት፣ ቅድስቲ ማርታ ናይ ቪክቶር ኣዱኡ፣ ብጽእቲ እስጢፋና ብክርስቶስ ዝተኣመነት ኣብ ክልተ ሰንጢቆም ዝቐተልዋ ጓል 15 ዓመት ጎርዞ፣ ቅዱሳት ሳሲማን ኣባ ኖባን ሰማዕታት። ወርሓዊ በዓላት ድማ ናይ ጎይታናን ኣምላኽናን ጎይታናን መድሓኒናን ኢየሱስ ክርስቶስ በዓለ ስቕለት፣ ኣቡነ መብዓ ጽዮን ጻድቅ፣ ቅዱስ መቃርስ ናይ መነኮሳት ኩሉ ሓለቓ፣ ራብዓይ ቅዱስ ያዕቆብ ዘጉሙድ፣ ሓምሻይ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ሻድሻይ ቅዱስ ቢፋሞን ጻድቅን ሰማዕትን። በረኸቶም ይሕደረና አሜን። ከመይ እግዚአብሔር ነቲ ምእንቲ ፍቕሩ ኢልኩም ነቶም ቅዱሳን ዘገልገልኩምዎም እንተገልገልኩምዎም ዘለኹምን ዝርስዕ ገፋዒ ኣምላኽ ኣይኮነን። ነፍሲ ወከፍኩም እቲ ተስፋኹም ምእንቲ ክፍጽመልኩም ክሳዕ መወዳእታ ከምዚ ዝዓይነቱ ትግሃት ከተርእዩ ንደሊ ኣለና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ሃከያት ክትኮኑ ኣይንደልን ኢና ይብል ኣብ ዕብራውያን ምዕራፍ 6 ካብ ፍቕዲ 10 ክሳብ 13 ክነብብ ንኽእል። በረከቶም ይሕደረና አሜን። ናይ ዕለት 26 ናይ 27 ኣብዚ ውዳእ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ። ዝኽሪ ናይ ጻድቅ ንዓለም ዝነብር። ካብ ፍቕሪ ቅዱሳን ኣይፍለየና አሜን። ዝወደቐ ዝነጠበ ዜማ ኾነ ካብ ኣናብባ ዘውደቕኮ ኩሉ ድማ ብኣፈ ቅዱሳን ትጓሃን መላእክቲ ተኣርምልይ። አሜን ወአሜን ይወልድ ኩሎም መላእክተ ሰማይ
አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ምህረተ ምንድራቅ አዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ የተማኅፀነ በኪ የተማኅፀነ በክዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን